نقنقا تقرنيا من يولدو أمحرنيا ويسكز هلاوي قنقا تقرنيا أب تقراي كم يمثلالو نايلو مزعبا مدب كفوزة رادي إرنايو غاشانا دكتور دانيال تخلو ردا كاب كتما مقاليو دكتور دانيال وانا دايركتور تكال أكاديميوي قنقوتات تقراي كوينو يسرح أستاذ عسرت شعاته أب قنقوتات تقرنيا استسرتا ممهاري مصحفت دما نأنببتي كم زبركتا إفلاد أبزا حيزنا يازولون عمت دما أستاذ حين 380 قصات زلوان لعل خلت خيلو التمزن بعوداوي مزقب قالات تقرنيا اتفلت عداس مزقب قالات تقرنيا بتقرنيا تتأكمتي أبركيتولو إذا قطعية أستاذ عسرت شعات عمت زودت مزقب قالات كتحتم بزح مسنا خلاتنا يكتبا كمز حلف كمز قبرتو يقلد إذا حداس مزقب قالات كم مبقسي جيرنا دما نحف الشاوي معبالن دخمن قنقا تقرنيا أب تقراي كمي كمز مسل توكيسنا يلونا اتنسو سرحلو زلو أكاديميوي قنقوتات تقرايك نينوت قنقوتات يو قنقوتات تقرايلو زتوعو تقرنيا أب تقراي زلو عبيت قتيو زحزو نقرات انتلو انتايو وزتا زبلو عطتات أقربنا اللولونا نلوميك أداماي كفالو تقتاتلو ازي راديو إيرنا دمت راديو إيرنا بمجمرتا دكتور دانيال نازع الدرس حبكاني بسم كلهم سمعتي دمت راديو إيرنا يمسكنك لو معلتي تراخبنا تراخبنا وانكا إذا حداش مزقبة قالتك رئي له عوداو مزقبة قالت تقرنيا تبلدلا سكي بقاها خنعل الدليل له جن مجمرتا اسك حفشاوي دانيال ماني انتيلهم سمعت اختلال يوم نعخا وكعد الدكتور كبرتي هابلي انا ون مس تخاتلتي فنو راديو إرينا بدمصي بوحد سلازتغانخو تعدل سلازتوهابني كبري يسمعني يعني ليكا دانيال خميجر خمزلالي ورب خبدن اللوجن دانيال تخلب بهال اب اكاديمي قنقوتات تግራይ سرح بوانا دايركتورنت قدميو اب استفلاليا መንግስታውያን ዘይ መንግስታውያንን ላሎት ተካላት ትምርቲ በመምህርነት አገልግሌ ካብ ኮሌጅ ሳብ ዩኒቨርሲቲ ይመስል እዚህ ስኻት ሰርሐለ ለኻትካል ማለት እዚ አካዳሚ ቋንቋታት ትግራይ ድብዓል ደሎ እስኪ ቁርብ ብዛዕባ ወሰካ ነገርና ማለት አካዳሚ ቋንቋታት ትግራይ ክንብናስ እንታይ ማለት እዩ እቲ አውድ ሰርሐለ ለ ቋንቋታት ከአብይ ደረጃ በጽሕሎ አካዳሚ ቋንቋታት ትግራይ መንግስታዊ ትካልዩ ቅድሚ ክልተ ዓመትን 4-5 ወርሕን ትካላዊ ቆመና ሒዙ ዝተጣየሸ ትካል እዩ ቀንዲ ዕላምኡ ቋንቋታት ትግራይ ንምውሓስ ንምልማዕ ቋንቋታት ትግራይ እንትንብል ተለና ሳሆ ኩናምኛ ትግርኛ ሰለስቲያን ቋንቋታት እዩ ብፍታዋጅውን ተነጽሮ ዝተዋሂውና ዘሎ ብርግጽ ኮመንት ንተለና ግዕዝ አይን ሐውስን ማለት አይኮነን ጻኒሕና ንምለሰን ሆይና ትኩረትና እዩ ግዕዝውን ስለዚህ ነዘን ቋንቋታት ዚኤን ቋንቋታት ሳይንስን ቴክኖሎጂን ንምግባር አብተን ቋንቋታት ብዛዕባተን ቋንቋታት በተን ቋንቋታት ሳይንሳውያን ዝኾኑ መጽናዕታትን ምርምራትን ንምክያድ ኣብ ከይዲ ኩለ መዳያዊ አጠቃቅማ ተን ቋንቋታት ዘሉ ሓጓፋት بمصنعتي بمنصار حزبون ساينساوያን ዝኾኑ መፍትሕታት ንምሃብን መምስ ዝምልከቶም መድረክቲ አካላት ብምዃን ኣብ ተግባራውነቱ ክዋሳ ተተሊሙ ዝተጣየሸ ትካል እዩ حراي ጥቦ እንታይ ልካሲ ቋንቋታት ሳይንስን ቴክኖሎጂን ንምግባር ኢልካ ብርግጽ ሓደ ቋንቋ ደብሮ ሞያዊ ክእለቱ ይመስለኒ ክልተ ቋንቋታት ጠቂስካለይ ማለት ኣብ ትግራይ ያለው ኢለ ሓሲብ ይፈልጥና ነ ቋንቋ ሳሆ ይኹን ወይ ቋንቋ ኩናማ አበይ ከባቢም ድጥቀሙሉ ወይ ከዓ ሕጂ
بزعو طرايكو غيزار بوليتيكا غيمثل منتي معبال نايتو قانقوا اب كم يكون هاتالو اب تግራይ ይጥቀሙ ደም በሐቂ እጃ اب ትግርኛ ተመጽራ ቋንቋ ሆናማ መጽሐፍ ቅዱስ ሐዲስ ኪዳን አለው ካለ መጽሐፍታቱን አለው ዙቱሪዩ ተማሃሮን ማርለም አብ ሳውን ኮሙኒካል እስኪ اب ትግራይ ከመ ይኩን ሃዘሎ ንስከፍ ዝግበና ይመስለንን ምክንያቱም ሓባራዊ ጸጋታት ናይ ክልተ ህዝብታት ወን ስለዝኾኑ ያው ሳሆ ኩናምኛ ትግርኛ ኣብ ኤርትራውን አለው ይዝረው እዮም ኣብ ትግርኛ ኣብ ትግራይውን ከም ዘለው ኢና ገልጸለና ብርግጽ ኣብ ኤርትራ እንታይ ኩነታት አለው ብዙሕ ሓበሬታ ይብለይን ኣብ ትግርኛ ዝተወሰነ መልክዑ ኸውግዕ ኸለ ኣብ ትግራይ ግን ገና እዮም ናብነት ቋንቋ ሳሆ እንተወሲድና ቅድሚ 9 ዓመት ናብ ከይዲ መምሃር ምስትምሃር ዝተኣታተወ ቋንቋ እዩ ቅድም ክብል ከምቲ ዝገለጽካዮ ብዘመን ደርግውን ኣብ መሰረት ትምህርቲ ብፍላይ ተኣታትዩ ተምሃሮኹም መሃሩሉ ዕድል ካብ ዝረኸቡ ቋንቋታት ሓደ እዩ ሳሆ حابز تግራይ ግን ከምቲ ገለጽኮ ቅድሚ 9 ዓመታት እዩ ከይድ መሃር ምስትምሃር ኣትዩ ከም ሓደ ዓይነት ትምህርቲ ተምሃሮኹም መሃሩሉ ዝኽእሉ ዕድላት እናተፈጠሩሉ ጸኒሖም ሕዚ ብኮሌጅ ደረጃውን መምሃራን ይስልጡን ኣለው ተመሊሶም ናፍቲ ከባቢ ተምሃሮ ከምሩ እዩ ተጽዊት ዝግበር ሳሆ ኣብ ትግራይ ኮይኑውንስ ኣብ ዝተፈላለዩ ከባቢታት እዩ ኣብ ረብሓ ኣብ ዝረባ ተሕብረተሰብ ዝጥቀመሉሞ በዋናነት ግን ናብ ምብራቕ ትግራይ ከባቢ ዝርከብ ብሄረሰብ ኢሮብ ዝጥቀመሉ ቋንቋ ምዃኑ ወዘጋጣሚ እዚ ክገልጽ ኣብ ኩናምኛ እውን ብተመሳሳሊ መንገዲ ብርግጽ ኩናምኛ ቁሩብ ድሒሩ ናብ ስርዓት ትምህርቲ ዝኣተወ ቋንቋ እዩ ኣብ ክልቲኦም ልክ ከምቲ ኣብ ካልኦት ቋንቋታት ዘጋጥም ጸገም ናብ ስርዓት ትምህርቲ እንትኣቱ እንተለኻስ استمهار حيل سب بأقوى يتركبن حجزت مصحفتي أم الدلاو سب مويا يتركبن تي جنزة بلو خالوت توسعتي زدليو نجارات أم بمركون زجمات نيرو حزون بملء النت استقرا فيكونن زيرو جن لك خمتي أبتغرينيا زنبر خناتات ولا نتوانقع زتقمو زفلطو ግን ከአብ خالوت ቋንቋታት ዝተምሃሩ ሰባት ናተዋፈሩ እንዲዮም ትግርኛውን ኣብ ዝብርክ ዝበጽሕ ዘሎ ታይ ብርኪ ጸኒሕና ንመለሶ መስለኒ ስለዚ ኣብ ኩናምኛ ኣብ ሳሆ ዘለው ጸገማትውን ልሙዳት ባህርያውያን እዮም ኢልካ ከተቀምጦም ትኽእል ጸገማት እዮም ሕዚ ግን መልክዕን ሓዘ ስርዓተ ትምህርቲ ዘለው ጸገማት ውና ተኣለዩ በኣግኦም ፍትሓውና ተቐመጠሎም ብላይ ቢሮ ትምህርቲ በዋናነት ዝወፍረሉ ዕማም እውን ስለዝኾነ ከምኦም ዝበሉ ሓሳባት ክነልል ንኽእል ሕራይ እስከ ብዛዕባ ኩናማ ከም ዝበልካ ብጂኦግራፊካዊ ቀማምጣ ኣብ ትግራይ ድርከብሉ ከባብለዎም ዲ ወይስ ከመይ ኣብ ኩናማ ተዛራባይ ኩናምኛ ብሄረሰብ ኩናማ ኣብ ምዕራብ ከባቢ ዝተወሰኑ ጣብያታት ዘሎ ብሄረሰብ እዩ ስለዚ ንሱና ንብል ሕራይ እዚ ኣካዳሚያዊ ቋንቋታት ትግርኛ ኢልና ንጽውዕ ዘለና ትግራይ ትግራይ ኢልና ንጽውዕ ዘለና ትግራይ ትካል كساب حجي زعمهم عبيت عمامات سنتاي طبو همت عن توز جلسكو جن عشل تكاليو 3 عامات ون زي دفن تكاليو انتخنا جن كافتي زتات عايشلو جزين ساعتنا تحيزو ننزل توصنو سرحتنا سرحة أنيحو حز كم مدب أو حد عمتس كلت عبيتي حجراوين سيمبوزيومات كنا كايد إنها تلي مننا تنكسر عشان هنا أفتن زحلة فخلت عمتات 4 حجراوين سيمبوزيومات كايدنا هنا لبزون ون كلته لو نخمده حديو أساليتنا يلنا حديو خا أب ورح مجابيت كعب خنا كايد مدلوات ودينا لنا سلازي بدمرو ناب حدا مئتن شدشتن زخونو مصنعتات قريوم اللو زاجيد
زم مصنعتات اب ባህሊ اب ቋንቋ افت ትግራይ ትራንቶና ገለጽና እንጸናህና መሰረት ዝገበሩ ምስ መንነት አሳሰሩ ምስ ፍልስፍና ምስ መበቆላውያን ፍልጠታት ውን መሰረት ዝገበሩ እዮም ድሕራይ መጽናዕት ተኻይዶም መድረክ ቀሪቦም ብኡ ክጠፍኡ ስለ ዘይግባእ نفس وكف نكايدو سيمبوزيوم وصيتاتو بملكع مصحف نقرزناون ني انببت نزرغحينا سلازي 4 مصحفتي ني 4 سيمبوزيومات عداغا زرغحنا لنا نتطقمتي توساخي مجمريا مصنعتات كنكايد إلنا مهرات نتنعدم انتلنا فلاي كافتم سبتمكرو مهرات بزعوا ቋንቋታት ትግራይ بزعوا ባህልታት ትግራይ በእንግሊዝኛ ወይ በአማርኛ መጽናዕት ክነካይድ ተቆድልና እንተኮንኩም ዝብል ሐሳብ ዳርጋ አትሪሮም መጽዮም ድሕራይ ሆነ ሓደ ቋንቋ ብኻሊ ቋንቋ ክጽና ይብሉን ከዓብ እንድሕር ኮይኑስ بزعوا ባዕሉስ በባዕሉ ይክጽና ዘሎ ምክንያቱም ተፈቲኑ ክወድቅ ክእለሎ እንድሕር ክወድቅ ኮይኑውን برجس ودي أقول كاتدر بنجر ونزاي خاوني خلي خفت ودكات زفوس من قدي ختم بجاش ولو هذه تعيد الشجري لنا أنت صنعنا تن بإنجليزية زوترات زخنا قالت مرمر بتغريني أنت كم زبالة ينفلتن بسبب كنا من أنت كم زبالة ينفلتن زبل حساب نيرو لذي كلتيفنا أنت غيرنا تن بإنجليزية زلوا موياوين قالت مرمر بتغريني تترجمن مهارات خمسة على عودتها تصوعنا تزاتينا اللوم دحراي حصر زوالو مبرهتات ون غيرنا حدا مصحف غيرنا حتى منا يلنا زي اب ساهو دغيمنا يو زي اب كناما ون دغيمنا يلنا سليسنا يخنبل سلازي كم اخيدنا لنا توسعي اب سرعه صحفه ثلاثه ቋንቋታት ስክፍታታት አለው ስለዚህ ስርዓተ ጽሕፈት ካብ ስርዓተ ነጥብ ክጅምር ኣሎ ኢልና ውን ስለናኣምን ኣብ ሰለስተ ቋንቋታት ዘለው ስርዓተ ነጥብታት ብዝምልከቶም ምሁራት በብናቱ ክስርሑ ጽንዑ ተገይሩ መድረክ ቀሪቦም ምሁራት ተዛትዮምሎም ሳተውን በብቋንቋም በብናይ ዋዕሎም ብመልክዕ መጽሐፍ ምስተን ስያመ ቃላት ምርምር ተጠርኒፈን ዝተሓተማሉ ኩነታት ኣሎ خالي تعنتو ون زلعلنايو حدا قوانقوا ساينس تكنولوجي كون اللون تبعل انتلو تن موياويان قالات تراين تيكونس ابزم عملو عدتات زلو امرات نغلصلهم قالات مس ساينس تكنولوجي تزامادነት زلوهم مس موياتات تزامادነት زلوهم اكيبنا يملنا حزب تغرينيا جميرنا لنا بفلاي مسكايد مهار مستمهار خزامدلنا ونسلازدلنا حمشت عينات تمرتي حساب حبرتسب ساينس فيزيكس كيمستري سنهوت تن قالات كاب انجليزيا اكيبنا ناب تغرينيا ترجمنا اللوا حصير مبرخ غبرلنيو اب حد تسنيدو حد عبي مزغب قالات ون خندالو بخلت عامات عامات مدب حيزنا نقاسا لنا ازي اب كنا ما خغبريو زي اب ساهون كغبريو بتوسخي حد ቋንቋ ነው ሃሉ ገለጽ ከለለው ይሰንፍዩ ይሰንፈን ክንብል እንድሕር ኮይና ሕዝውን ሓደ ክፍትነሉ ዝኽእል ዓውዲ እዚ ስለ ዝኾነ ሓርታይ ገርና ብክል እዚ ባህሊ ብቋንቋ ክግለጸሎ ቋንቋ ነው ባህሉ ክገለጽ ከለሎ ነቲ ዝዝረበሉ ዓውዲ ሒዝቦ ዘሎ ባህሊ ክገልጽ ስለ ዘለዎ ብሓደ ገጽ እዞም ክልተ ነገራት እዚኣቶም ክንራኸብ ባህልን ቋንቋን ክንራኸብ ስለዝደለና بخلاي جز بحلي بوانقو أخن عقب سلازدلنا بسالسة درجة نتحزني من إساي كنا اللاليو خنا جبت أول سلازقبنا بسالسة درجة بحلي زفر بزح سلازخنا نخالقات عودتات كم بجسي خوينو كجلجلي الليونا زحسونا يو بحلتاتن قانقواتاتن تجراي زرستو حد عبي مصحف درجة بشمون تميتن سوسان زعن جزات حزة حلف عمد قداماي قصاي فوليوم 1 لنا حتيمنا لنا كالاي قصاي لو زون نسرح لنا افت قداماي قصاي
35 استفلالي مهورات الساتيفناس ناب 50 حدن زعباتات نفسه كفهم ارتيكل ويك احنطاطو إنا زلنا نحنا تداليوم تطميرو حد مصحف ግን ዝወጸሉ ኹነታት ኣሎ እዚኦም ከምኦም ዝበሉ ስራሕታትን ንዓምመለና ብዝበለጸ ቀጻል ከዓ ኣስፊሕና ካፍትን ረኸቦ ተመክሮ እናተበገስና ቶም ዝጎደሉና እናመላእና ክንከይድ ኣብ ምንቅስቃስ ንርከብ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ አካዳሚ ቋንቋታት ትግራይ እንከልና አባዳ ሙዛቤ ካለሁም በተሐደ ዕሸሊ ንሽተይ 3 ዓመቱ ገለን ብላለና ትትካል በተሐደ ብዙሕ ስራሕ ይሰራሓሎ ሲምፖዚየም ይዳልሎ መዝገበ ቃላት ወይ ሞያው ቃላት ልጥርፈሉ ስራሕውን ይካይዳሎ ማለት እዩ መቸም እዚ ትካል እዚ በቲ ክልላው መንግስት ደረጃ ዝመሓደር ተቆይኑ በሐቂ ማለት ንዕኡ ድኸውን እኩል ምድላዋት ዓቅም ሰባለኩም ዲ ቆይኑ ኩንዶ ተሰርሕዎ ወይስ ምስተንካል ትካላት ናይ ላዕለዋይ ትምህርቲ ከም በዓል መቀለ ዩኒቨርሲቲ ዓዲግራት ዩኒቨርሲቲ ካልኦት ዩኒቨርሲቲ አዳ መሰላ ተሓባቢርኩም እዮም ተሰርሕዎ بقندو ناي باجت حتو ناي موسان حتو ناي بوليتيكا حتو ناي جلز بالحتو كحتى كاسدلو طبو انت تعيش تسوى عنه تبقى تنابر اسم حداريو سلازي بقربا كتاتلو رسم حدار بهراوي كلاوي منغست تግራይዩ تبجتون بكلاوي منغست ጥራይ يز شفن حيل سبنا كنت زادل يكونن ምክንያቱም ናይ ባዕሉ መስርሕ ኣሎ ናይ ባዕሉ ካይዳ ኣሎ መጀመሪያ ሓይል ሰብ ክንቆጽር ኢልና እንትንላዓል እንተለናውን ሰነድ ክዳሎ ነይርዎ ሰነድ BPR ቢዝነስ ፕሮሰስ ሪኢንጂነሪንግ ዝብልዎ በእንግሊዝኛ ንኡ መሰረት ጌርና ጠለብ ሓይል ሰብ ኢና ርኢና ክንህብ ዝግበአና ዝብል ሓሳቡን ብቢሮ ሲቪል ሰርቪስ ስለዘቀረበልና እሱ ብዝሓፀረ መዓልቲና ወዳእ ጌርናዮ ሕራይኑ መሰረት ጌርና ዛጊድና 38 ሓይሊ ሰብ የድልየና ነይሩ ግን ክሳብ ሕዚ 25 ጥራይ ዘለና ዳርጋ 13 ይኾን ገና እንጽበለና እንተኾነ ግን እንታይና ከም ሰራሕተኛታት እውን እንታይና ኾን ንዛረብ ኩሉ ግዜ ዝተቃጸለ ጊዜ የለና ኢና ንብል ድሕሪት ቅድሚት አሚን ኣብዝ ሓለፈስ ብኸንቱ ዘጥፋናዮ ጊዜ አሎ ብስተቃለ መጠን ክንጎይ ክንክእለና ለይትን ቀትርን ንኡ ክነካሓስ እኳ እንተዘይከኣልና ግን ብዝተወሰነ መልክዑ ቶም ዘለውና ሓጓፋት ክቐርፍ ከቃልል ዝኽእል ስራሕ ክንሰርሕ ኣለና ኢልና ኢና ንሓስብ ተን ሲምፖዚየማት እንትን ካይድ እንተለና ተመራመርቲ ካብ ደገ ንጽውዕ ንሕናት ናይ ምስላጥ ናይ ምስሳይ ስራሕቲ ንሰርሕ ፋይናንሳዊ ክፍሊት እውን ብመጠኑ ንኸፍሊና ድሕራይ ካብኣቶም ኣኪብና ናይ እርትዖት ስራሕቲ እዩ ትዕርዩ ኣባና ዝፅዓን ስራሕ ምክንያቱም ኣብ ትግርኛ መሎፍተን ካልኦት ቋንቋታት እንትኾነ ኣብ ትግርኛ ከዓ ዳርጋ ሰብ በብውቃ ከከም ውቃቢ ይጽሕፍ ከከም ውቃቢ ይጽሕፍ ሓደ ስርዓት ተመሳሳሊ ዝኾነ ነገር ክህልወና እናተገበስ ዳርጋ ፈሪሱ ዝጸንሐ እውን ምስምዃኑ ስለዚ በብውቃቢ ጽሓፈ ጸሓፊ ናብ ሓደ ከተምጽእ ብጣዕሚ ፈታኒ ግዜ እውን ንሕልፎ ኣብኡ እዩ ኣብዚ ሰዓተይ ንጸባጸብን ከም ሰራሕተኛታት ን8 ሰዓት ታ መንግስቲ ዝኸፍለና ጥራይ ኮና ንጸባጸብ ለይትን ቀትርን ኢና ንሰርሕ እዚ ንሱ ወዲ ንሱ ተደሚርዎ ከም ትዝብልካዮ ክንድቲ ክንሰርሖ ዝግበአና እኳ እንተዘይከድና ግን ዝተወሰነ ፋሓ ኮይልና ከብል ዝኽእል ነገር እኒአና ሕራይ ቀኒለ ዶክተር ዳኒ ኣብዚ ብዛዕባ ዘን ኣብ ትግራይ ዘለዋ ዓበይቲ ትካላት ናይ ትምህርቲ ቋንቋ ትግርኛ ክሳዕ ክንደይ እዩ ንትምህርቲ ተኣታት እዩ ዘሎ ማለት ብጀካት ታሕተዋይ መሰረታዊ ዝኾነ ቋንቋ ደ ኮይኑ ድመረሉ ገዲፍና ንንዳለ ዓለ ኸይድ ከሎ
حجك ساعة كندي أو سنسرة تكالات مرتعات يجلو هذي أب تقدم ببركي TTI تمهارو تقبلهم تكالات بدرجة TTI ممهراني سلطنو نيروم الحار بتقريني خمرش لزخون الحراي TTI زنورانا بكل جات عابين ناكل تعمث تمرتي سرعة تمرتي تقريسو تمهرنا تقبلون بالنيرو كابزيز وز ممهران أب يونيفرسيتات أتيهم كعا كفلة تمرتي تقرينيا متياش زخالو الهونتاتون اللي برقز قدميلو بقوازرا قز ب1987 شوعتن أمتى مرت أب يونيفرسيتات دي سابا كفلة تمرتي تقرينياس بنقص وي بماينر تخفيتو دانيال بنقص تقرينيا غيرهم كاب استمروا حدا يو أوكي مجرى إنجليزية نيرو ماينر تقرينيا نيرو سلازي بماينر استمرنا بكولجات ناتنا بيونيفرسيتات ناتنا كفلات تمرت تقرينيا متياش جمرنا له بماينر زنبرونا بيونيفرسيتات دي سابا نا ميجر عابيو أب نوس عيبو أب يونيفرسيتي مقالة بسرع 19 يكرتا بقوا زراجز 19 عام تمرت سرع تمهارو تقبلنا أبي يونيفرسيتي مقالة حدش كفلة تمرت تقرينيا تخفيتو دحري 19 عامت ماسترز بروجرام بتقرينيا تخفيتو أبي يونيفرسيتي مقالة مجموعة جزء أن أبزح هذا ساعات بدرجة دكتورنا تقرينيا كوا حاولوا زخل عدلون أبي يونيفرسيتي مقالة تخفيت له هراي قرن انتاينا بالناس بقانقوا تقرينيا ركع خم قانقوا إنجليزية خم قانقوا جرمانية قدامي ديجري خلاص ديجري ساعة ديجري توصد وي دكتوريت توصل له تخلينا بدلنا بحقي مالت تقرينيا ብዙ ሐሳባት ከምዝብሎ ካብ 30 ሺህ ዘይበዝሕ ቃላት ዘለዎ ቋንቋ እዩ ወላ እንተ ተዓጻጽፍና ይብሎ አካሎት ሀገራት በቋንቋ ናቶም ገሮም ናይ ሳይንስ ትምህርቲ አምሄሮ ቀዳማይ ዲግሪ ካልአይ ዲግሪ ይብሉ በስ ነግረናለሃ ሕጂ ቋንቋ ትግርኛ ናብ ኮሙ ገጹ ይቀርባሎ ወይ ኮይኑሎ ኢና ንብለና ዘናብዘን ዩኒቨርሲቲ ካላት حزي تقرينيا بتقرينيا بزعبات تقرينيا بزعبات بحلي بزعبات قانقا نوريلو مدرخ نوقعلو الدل إنا نزارب زلنا قدامي ديجري خلأي ديجري سالساي ديجري انت نمتنا بتقرينيا بزعبا بحلتات تزارب تقرينيا بزعبا سقطات سنقال تزارب تقرينيا بزعبات تقرينيا بوعلو ساينسون تايز مثل بعمقات بصفحات تفتشلو الدل لينا نفتر زلنا كم دانيال يونيفرسيتاتنا في اللايب تقراي زلوا حد عوي حلمي حالي منس وقربا غزينا بتغبار كاتوا انتزغلا الى زحاسبو نتوم كانوا عينتات تمرت ون بوانقنا خنهولو نخل ادل كفتر كخللو مياتهم كم امنتي بسرون افتي ساينس قانقا افتي ليتراتشر وننبو ونديو قانقا حدربي خامع اختعبي تخيل قانقو دربي وزعبي هاجر يلن نقانقانا انت نخبر انتلنا نقانقانا قبق ولحتان تنهب انتلنا نقانقانا طرح يكونن كم تقرينيا مرداد اطرا يكونن لي انا زموقت تحسته له تتحستس فلسفنا له جمدات محبره وركبات افقانقوا له تاريخ له نايتم تزاربتو ما بقلاوያን ፍልጠታት ተወለው نحنا صقيلنا نايستوسنا زمن عدمه زلنا ونا يكونن ودسب بقيللو اب زبحال كبابو وينان هنا ስለዚህ خاب كالي خاو تلعينا ناب كالي خينا مشنا تملسنا زبل صحفون ينبكون انا لازم نيرناس ان هنا الى يحسب ولدنا ز كل زمانات ز كل موال نتحالفون تلو
ብቕዓቶም ትፍልጠቶም ኣፍቲ ቋንቋን የምሰኒ ደሞ ኸይዶ ከም እምን ኮፍ ኢሎም ንዘመናት ዝሓለፉ እውን ኣይኮኑን ሓደ ወለዶ እንትትካእ እንተሎ በቲ ካሊእ ወለዶ ትዝሓልፍ ዘሎ ወለዶ ነቲ ዝመጽእ ዘሎ ወለዶ ፍልጠቱ ፍልስፍኑ ካሊኡስ ኣፍቲ ቋንቋ ኣፍቲ ስነቃል ፍላይ ከም ስነቃላትና ዝሓዝዎም ጸጋታት ብጣዕሚ ብዙሓት እውን ስለ ዝኾኑ ነዞም ፍልጠታት እዚኣቶም ክንምዝምዞም እንድሕር ኮይና ቋንቋ ክዓብየሉ ዝኽእል ዕድል ክፍጠር ክኽእል ኣለዎ እዞም ፍልጠታት እዚኣቶም መዝሚዝና ካልኦት ካብቶም ዝማዕበሉ ዓድታት ንውስኾ ዓቕሚ ብምውሳኽ ኢና ንሕና ኮይና ክንወፅእ ዘለና ዝብል እምነት ኣለኒ ስለዚ እዚ ክነተግብር እንድሕር ኮይና ዩኒቨርሲታትና ናብዚ ቆልዓ ክብላ ክኽእል ኣለውን ሸፈጥ እውን እዩ ዝመስለኒ ይቅርታ ይገበረለይ እዚ ብእንግሊዝኛ ተማሂርካስ ነቲ ትግራዋይ በቲ ትግርኛ ዝዛረብ ማሕበረሰብ ኣገልጊልካ ንኡ ሒዝካ ክትዕቢ ፃዕርታት ምክያድ ኣነ ኣይቅበሎን ከም ዳንኤል ምክንያቱም እቲ እንግሊዝኛ ክንፈልጦስ ዘመናት እውን ይወስደልና ኣሎ ንፈልጦ ደኸ ኢና ድሕራይ ኣብ መወዳእታ ብእንግሊዝኛ ድና ተመሊስና ናፍቲ ማሕበረሰብ ክንከይድ ኣይኮነን ብቋንቋ እዩ ብላዙ በአንደበቱ ኢና ክነውግዖ ዘለና ከምኡ እንድሕር ኮይኑ ትዝምሃር ሰብ ካብ መጀመሪያስ ቋንቋኡ ላዙ አንደበቱ ባህሉ ታሪኹ ፍልጠቱ ያጡ ፈልጠሉ ዝኽእል ዕድል ንሱ ሰኒቁ ናፍቲ ማሕበረሰብ ክወርደሉ ዝኽእል ባይታ ክፍጠር ተኽኢሉ ጥራሕ ኢና ቀልጢፍና እውን ክንዓቢ ንኽእል ዝብል እምነት ኣለኒ ሕራይ ኣብዚ ኣብ ቅድሚ እውን ንሪኦ ዘለኹ ማለት እየ እዚ ሃገራዊ ሲምፖዚየም ቋንቋታት ትግራይ ኢልኩም ፅሒፍኩም ኣለኹም ማለት ተፈላለየ እዋናት ተኻየደ ሲምፖዚየማት ኣካይድኩም ኣለኹም ብዛዕባ ቋንቋ መፅናዕትታት ናይ ቋንቋ ትግራይ እዚ ሲምፖዚየም ብጀካ በትናትኩም ማእከል ኣካዳሚ ቋንቋታት ትግራይ ዝካየድ እተን ዩኒቨርሲታት እውን ናተን ከምኡ ደኣመሰለ ከም ዘለዎ ንሪኢ ኣለኹ ሕጂ ኣብ ዓዲግራት ዩኒቨርሲቲ ሓደ ሲምፖዚየም ንሪኢ ኣለኹ ሓደ ተወድአ መፅሓፍ ማለት እየ ንእሽተይ ክኸውን ንኽእል ከም ናትኩም ዓብዪ ከይከውን ንኽእል እዩ ሕጂ ሓደ ኣይተሓናፈፅን ኖ ስራሕ ኣክንዲ ምእከል ማለት እየ ካልኣይ ኣብዚ ዝሓለፈ 27 ዓመት ዩኒቨርሲታት ናይ ትግራይ ነቲ ቋንቋ በቲ ክትገልፀለይ ፀናሕካ ደረጃ ማዕቢለን ኣለዋ ንበል ኮይኑ ግና እዚ ቋንቋ ብፍላይ ትግርኛ ሳሆ ኩናማ እንተኢልና ትግራይ ዘሎ ዝያዳ ኣብ ኤርትራ ይዝውቱር ኮይኑ ነይሩ ክንብሎ ንኽእል ኢና ኣቐዲሙ ዝነበሩ ኣቐዲሙ ዝፀሓፉ ነበሩ መፅሓፍቲ ድበዝሑ ወላው ናብ ናይ ዓዲግራት ዩኒቨርሲቲ ኣለኹ ነቶም ከም መወከስ ዝወሰዶም ነቶም ኣብ ኤርትራ ዝሰርሑ መፅሓፍቲ እዮም ስለዚ ድማ ሕጂ ነቲኦም ከም መወከስ ተወሲድካዮም እቶም ቀን ናይ መወከስኻ ዝነበሩ ቋንቋታት ሕጂ ተፈለዩ ኮይኖም ስምዑኒ ክልቲኦም ሕጂ ኣብ ትግራይ ዘሎ ትግርኛ ኣብ ኤርትራ ዘሎ ትግርኛ ነንበይኒ ሕጂ ድሕሪ 27 ዓመትካ ድሕሪ 17 ዓመት ዳሕን ንበሎ ምፍልላይ ሕጂ ናይ ሰላም ሃዋህው ይመፅእ ኣሎ መንጎ ክልቲአን ሕጂ እዚ ዘሎ ፍልላያት ከመይ ክፀብብ ኢልካ ትሓስብቲ ናይ ቋንቋታት ካብ መጀመሪኡ ብፍላይ ትግርኛ ኣብ ኤርትራ ዘሎ ትግርኛ ኣብ ትግራይ ዘሎ ክንድቲ ዝበሃለሉ ኣፈላላይ የብሉ ኢለ እያ ንዝኣምን ምእማን ጥራይ እውን ኣይኮነን ብተግባር እውን እናረአናዮ እናፅናዕናዮ እውን ዝመፃና ስለ ዝኾነ ኣፈላላይ ማለት እንታይ እዩ ተወሰነ ከባቢያዊ ላዛ ተወሰነ ከባቢያዊ ፍልልይ ክህሉ ባህርያዊ እዩ ክሳብ ክንድኡ ዝጋነን ግን ኣይኸውንን ሕዚ ሓረስታይ ትግራይን ሓረስታይ ኤርትራ ትግርኛ ዝዛረብን ወሲድካስ ዕዳጋ ክገብሩ ይኽእሉ እዮም ኣብ ደረጃ ግን ሕለካ ዘለኹ ምስለካ ኣብ መንጎ ቃሪፀካ ሽግር የብሉን ቀዳማይ ፖለቲካሊ ወይ ከዓ ናይ ቋንቋ ፖለቲካ ኣብ ናይ ኤርትራ ዘሎ እትሰምዖ ቋንቋ ፖለቲካ ዝያዳ ንጹር ትግርኛ ኮይኑ ይስማዓና ካብ ፖለቲከኛታት ትግራይ ዝዛረቦ ትግርኛ ብኻልኣይ ደረጃ ኣብቲ ባህላዊ መዳይ ተሪእና እውን ኣብቲ ናይ ዓውዲ ስነ ጥበብ ብፍላይ ኣብ ደርፍታት ክትሰምዕ ከለና ተመሳሳሊ ዝያዳ እቲ ኣብ ትግራይ ዘሎ ትግርኛ ናብ ኣምሓርኛ ድዘዘወ እዩ መብዛሕትኡ ኣብቲ ናይ ኤርትራ ወገን ተመፂና ከዓ ድበዝሐ ካብኡ ድፀረየ ኮይኑ ይመስል ኣብ መራኸቢ ብዙሃን ክንመፅእ ከለና እውን ብተመሳሳሊ ኩነታት ንሱ ናይ ላሃጃ ጉዳይ አይመስለኒ ፀገም ግን በአምሓርኛ ተጸልዎ ኮይኑ ስማዕን እቲ ናይ ትግርኛ ኣብቲ ትግራይ ዘሎ በዚ ሁርናዕዚ ሓቂ ኢኻ እንተኾነ ግን ሕዚ እውን
توسنه قطبيه ማለት كما እዩ تي اب تግራይ ዘሎ ትግርኛ አመራኸብ ሓፋሽ ይኹን አፍቶም ሰበስልጣን አንደበት እንሰምዖ ናብ አምሓርኛ ዘዘወ ይመስል ይእወ ክመስል ይኽእል እዩ بقلص እውን ይመስል እዩ ተሓር ንምንታይ እንት ትብል ተለኻ ሓደ መድረኻት እንትረኸብ እንተለኻ ንሓደ መጽናዕትታት መጠናኸሪ ዝኾኑ መረዳእታታት እንትትእክብ እንተለኻ تسب ناتجواي ناب إيز خيد ناب سرعة درجي ناب سرعة هاي سلاسة ناب زعيز خيد بقى بوصلز تمهرنا وصلز نورة تزنورة شجرات تسعين الناس اللي زنورة زعيز بهال جن سرعة درجي كوا خبز فرسس 20 شو عتن عمت خوين والله مخنيات هي مثلاً تكلني مخنيات هي مثلاً زي تقداش النتجن خم حدا مخنيات كوسده يعني يعتم ትግርኛ ነቲ ባህሉ ነቲ ዘሎ ማሕበረሰብ ነቲ ተዛራቢኡ ሒዙ ወፀን ጸጋ ኽብሪ ኣብ ምግላጽ ኣይሰንፍን ናብ ካሊ ቋንቋ ዘንቀላውጡ እውን ኣይኮነን ዳንኤል ሽግር እንተልኢና ኣነ እየ ከም ሽግር ሕሰብ ዘለኒ ካብ ሽግረ ከዓ ክወፅ ዘለና ኣነ ይቀልጢፈ ስለዚ ኣብኡ ሓደ ጸገማት ኣለው راديو إرنا راديو إرنا كاب كتما باريس محلالف في إرتوران غازيتنيا تزدالو نتا راديو زخبركم تخطتلتنا مس دكتور دانيال تقلو ردا نا أكاديمياوي قنقوتات تግራይ أملكيتوس تقبر كفوت زته قداماي كفالو أبسفتيمولو ካልኣይ ክፋሉ ዝመጽእ ሰሙን ሒዝናልኩም ክንቀርብ ምዃንና እንደሓበርና ንሎም ቀዳም ተዳልዩ ዝነበረ ሓፈሻዊ መደባትናውን ኣብ ዝፈጺምና ኣለና ስለምክትታልኩም ኣዚና ነመስግን